ሕራይ፣ መደባትና ከምዚ ትዕዘቦ ዘለኹም ነዚ በዓል ንምድማቕ ዝተፈላለዩ መደባት እዩ ዝካየድ ዘሎ። ከም መቐጸልታ ናቱ ድማ ኣስዒብና ኣብ ዝተፈላለየ ኣጋጣሚታት ህዝባዊ በዓላት ብፍሉይ ኣናባባ ግጥሚ ዝልለ ኣወል ስዒድ ናይ ሎሚ ዕዱምና እዩ። ኣወል ዋላ እኳ ኣብ ዝተፈላለየ ዓውድታት ስነ ጥበብ ዝነጥፍ እንተኾነ ከይሰፍሓና ብምባል ንሎሚ ኣብ ሓደ ዛዕባ ኢና ኣተኪርና ዕላል ኣካይድናሉ ዘለና። ጋዜጠኛ ጴጥሮስ መንግስ ኣዳልይዎ ኣሎ። ናብ ስቱድዮ ከስግረኩም። ኦ፣ መርሓባ ዝወደይ፣ መን ኢኻ? ኣየለለኹኻን፣ ወዲ መን ኢኻ? ነተንኮላሊ ሸይጣን ኮይዶ ሽየጥ እዩ። ርእስኺ ሸጥዋ እንተድልያ። ሃሊለ ነቐድ። ኣሎ ራዕ። ከምኡ እየ ዝገብር ኣነ ካሕሳይ ኣነ። ሙሉእ ሰብኣይ የብርከይ ዝደፍእ። ክበዝሕ የብሉን እምበር ቅዱስ ሓሶት ንፍቕሪ ወኪሉ እዩ ይመስለኒ። ሕጽር ኢሉ ትኩይ ስሙ ከዘራይ በጊዕ ኣይርኢኻን ይዛረብ። እቶ እናበለ እንስሳ ኮይነ የሚለያ ምላሰይ ጭም ትበል። ጸላኢና ደም ፍጥረት የፍስስ። መለሳ ባሎምስ ሃቡና መለሳ፣ ወየ ይኮነን ሞሳ ንዋዕሮ ኣንበሳ። መፍቶት ዓቢ እንዲኺ መፍቶት ንእሽቶ፣ ዘዔምካና እሙን ጓሳ፣ ዘይትሕመ ምስጉን ጓሳ። ሳዋ። ደጀን ሓድሽ ወለዶ ናይ ኣናብስ ስፍራ። ዓደየ ብኹሉ ገምገም ባሕሪ። ህንጻ ፍቕሪ ኣብ ምፍራሱ እንደገና ተሓዲሱ። ደፋንዩ ጸገም ገርናሉ ስንብት። የቐኔለይ ዝናብ። ዘማ፣ ዘማ። በዓል ሻብ ድሙቕ ኣብነት ዓለም፣ ኣብነት ዓለም። ሰላም፣ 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 ሰላማዊ። ኣወል ስዒድ ኣብ ብዙሕ ዓውድታት ስነ ጥበብ ኢዱ ዘንበረ ስነ ጥበበኛ እዩ። ልዕሊ 18 ፊልምታት ኣልዩ ወይ ዳይሬክት ገይሩ። ካብዚ እቲ 10 ፊልም ባዕሉ ዝደረሶን ዝኣለዮን እዩ። ካብዘን ፊልምታት ኣፍሮ፣ ዘበን ከተዓዛዝብ እምበር ክቐትል ኣይመጽእን እዩ። ኣዝማሪኖ፣ በጊዕ ኣብ ዓለሙ፣ በጊዕ ዶ ሪኢኻ ብለካ? ኖ፣ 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 ተሓሊፉ። ሃይ ስኩል፣ ቫለንታይን ዝብላን ካልእን ምጥቃስ ይከኣል። ኣወል ስዒድ ኣብ ፊልም ኣፍሮ ከም ኣቦይ ነገደ፣ ኣብ በጊዕ ኣብ ዓለሙ ከም በርሀ፣ ኣብ ከመይ ዲና ከም ዋና ገዛ፣ ኣብ ቫላንታይን ድማ ከም ደራሲ ኮይኑ ዝተዋስአን ናይ ምምሳል ብቕዓቱ ዘመስከረን እዩ። ሰላማት፣ ሓንዶ ውዒልኩም? ከመይ ኢልካ ውዒልካ? እዛ ቀጥርኩም ልምዕ ኢለ እሞ ገለ ትኩስ ምሕጽር ኢለ ከድራይ በጊዕ ኣይረኢኹን። ሰብ ዲኻ ትሓትት ዘለኻ በጊዕ? በጊዕ ዶ እብለካ ኣለኹ? ወረ ክደነና እምበር ዛረብ እዩ ወረ ዝበሃል ዘሎ። ብጥዕናኻ ዲኻ? ጥዑየ፣ በጊዕ እንተ ርኢኻ ዛረብ፣ ተዘይርኢኻ ድማ ናይ በጊዕ ክትበልዕ ከተቃብሰልካ ኢደ ሓኒቑ ይፈረጥ ከብለካ። ኣባል 13 ዙርያ ሃገራዊ ኣገልግሎት ኣወል ገና ወዲ 38 ዓመት እዩ። ብዘይካዚ ኣቐዲሙ ዝተጠቕሰ ኣብ ፊልም ዝገበሮ ስራሓት ልዕሊ 10 ቪድዮ ክሊፓት እውን ኣልዩ እዩ። ንእስነተይ ናይ ዘማች፣ ሻውለይ ናይ ወዲ ሃለቃ፣ ንንበሮ ንራህዋ ናይ ደሃብ ፋቲንጋ፣ መን እዩ ዝማሪኖ ናይ ጀማል ሮመዳን፣ ኣዳሚ መምህርና ናይ ጣኒቆን ካልእን። ናይዛ ዕድመ እተኹርዕ ሃገር፣ ብርሃን ጸልመት ጻዕዳ እምነት። ኣወል ስዒድ ልዕሊ 10 ናይ መድረኽ ድራማታት ዝደረሰ ክኸውን እንከሎ፣ ሓያለ ግጥምታት ደርፊ እውን ዝጸሓፈ እዩ። ሃረም ብዳዊት ሽላን፣ ሰላም ሰላማዊ ብቓልኣብ፣ ሰላም፣ ሰላም ሰላማዊ። ኣፍቅሪ ብዘማች፣ ኣሳር ፋረ ብብስራት ኣረጋይን ካልእን። ሰላም፣ ሰላም፣ ሰላም ሰላማዊ። ቀለም ዝዝናሩ ንኡስና ግርማዊ። ኣወል ስዒድ ዝጎልሓሉ ካልእ መዳይ ድማ ግጥማዊ ስርሓት እዩ። ንሎሚ ኣብዚ መዳይ እዚ ጥራይ ብምትኳር ከነዕልሎ ኢና። ሰናይ ምክትታል። ኣደ ናድያ ህኪ ብማህጸን ውሉዳ፣ ብናፍቖት ደቃ እናሓቖፈት ከብዳ፣ ደቃ ንሓመዶም፣ ንሳ ንሓመዳ፣ ኣብቲ መግሃር ሓዊ ጸንቢራቶ ኢዳ። ግጥምታትካ ኣተኪርና ኢና ሎሚ ክንዛረብ። ስለምንታይ ኢኻ ግጥሚ ትገጥም? እቲ ዝጽሕፎ እውን ግጥምታት፣ ማለትሲ እንታይ እዩ? ምድቡ ካብ ናብ ግጥሚ፣ እቲ ናቱ ጂር ናብ ሞኖሎግ ይቐርብ። ምስቲ ስራሐይ ከኣ ይተኣሳሰር ኣዝማድ እዮም። ምኽንያቱ ሞኖሎግ ከምዚ በይንኣዊ ተዋስኦ ዓይነት እዩ። ናተይ እውን ከምኡ እዮም። ንውሕ ዝበለ ኮይኑ ኣክት ትገብር፣ ኣልባስ ንዕኡ ዝምልከት ትገብር፣ ከምኡታት እዮም መብዛሕትኦም ናተይ ግጥምታት። ስለዚ እቲ ናቶም ጅር ናብ ግጥሚ ዘይኮነ ናብ ሞኖሎግ እዮም ዝቐርቡ። በይንኻ ኾንካ ወይ ነብሰ ዝርርብ ወይ ድማ በይንኣዊ ምውሳእ ማለት እዩ እዚ ሞኖሎግ ንብሎ። ስለዚ ናተይ እቲ ናቱ ዓሌት ምስ ዝብለካ ዘለኹ ምስ ሞኖሎግ እዩ ዝቁጸር። እሱ ኸኣ ምሳይ ዝዓበየ ማለት እዩ። ምኽንያቱ ደራሲ፣ ዳይረክተር፣ ተዋሳኣይ ገለ ኾንካ ኣብቲ ዙርያ እቲ ሞያ ስጋብ ዝሃለኻ እዚ ዝብለካ ዘለኹ ሞኖሎግ ከኣ ናብቲ ፊልመይ ወይ ናብቲ ድርሰታተይ ስለ ዝቐርብ ምስኡ ተኻዊኑ ዝኸይድ እዩ እምበር ከምዚ ገጣማይ ኢለ ኣነ ኣብ ናይ ገጣሞ ደረጃ ኣይሰርዓንን ነብሰይ። ነብስኻ መግብኻ እተሓሰምካ ምንባር፣ ጥውይ ነጸልኡ ጥውይ መዓንጡ፣ እኽሊ እተሓረመ ንሪም ዓደቡ፣ ዝመርሐ ዝገንሐ ንእስነት ቀጺዑ፣ ጸውዒት ምቾት ዝጎሰየ ከምዛ ዘይንዑ። ናይ ኣወል ግጥምታት ብኹሉ ነገራቱ እዚ ብልጫ ኣለዎ። እቲ ድምፁ ከዓኒ ምስኡ ተኣሳሲሩ ዝኸይድ ብምዃኑ እዩ። እቲ ናብራና ንባዕሉ እውን እቲ ናይ ገድልን መስዋእትን ስለ ዝኾነ፣ እቲ ሓይሊ ናይ ኣወል ስዒድ ኣብዞም ጽፍሕታት እዚኦም እዮም ዝያዳ ጎሊሖም ዝረኣዩ። ኣብቲ ቶን፣ ኣብቲ ፒች ዝተመርኮሰ እዩ እቲ ግጥሚ። ምስቲ ሓይሉ እንኮላይ እቲ ድምፂ ኣገዳሲ እዩ። ሓደ ብዙሕ ድምፂ ዘይብሉ ናይ ጅግንነት ታሽሙ ክገብር ኣይክእልን እዩ። ሕጂ ናይ ኣወል ብልጫ ዘሎ እቲ ጎረርኡ ዘይከምቲ ቁመንኡ ዕብይ ዝበለን ንጅግንነት ዝገልጽን ኣዝዩ ኣርቲኩሌት ዝኾነ ናብ እዝኒ ሰብ እውን ክኣቱ ዝኽእል፣ እዚ ኸኣ መሪጽካ ትገብሮም ነቶም ቃላትን እቲ ድምጽኻ ብምፍላጥ ትገብሮን ስለ ዝኾነ፣ እዚ ሕጂ ሓይሊ እዩ። ሕጂ ናይ ኣወል መብዛሕቶም ከምዚ ብምዃኖም ነቶም ፖየቲክ ፊገር ዝበሃሉ ወይ ከኣ እዚኦም ፊገራቲቭ ላንጉጅ ንብሎም፣ ባህለት ወይ ከኣ ዘይቤ ንብሎም ብትግርኛ ስለ ዘለዉ ኣብኡ የእትዎም እዩ። ሕጂ እዚ ሰብ እዚ ምናልባት ኣብቲ ብዙሕ ተመክሮ ናይቲ ህይወቱ ክኸውን ይኽእል፣ ወይ እውን ናቱ ተውህቦ ክኸውን ይኽእል፣ ነቲ ግጥሚ ዝፈለጦ ዓይነት ሰብ ኮይኑ እየ ዝረኽቦ መብዛሕትኡ እዋን ማለት እዩ። መንዲ ገነት ዝቐይሮ ንምድራዊ ሲኦል፣ ብደም ዝነደፎ ንብሩር መዋእል፣ ንእስነት ቀጺዑ ዝነደቐ መትከል፣ ጸሓይ ምስ ጠለሞ ጸሓዩ ዝስእል። ናይ ኣብ ደርፊ እውን ግጥምታት ጌርካ ኣለኻ ሓያለ። እወ፣ ሕጂ እሱ ማለት እንታይ እዩ? ክትጽሕፍ ከለኻ ኣብ ግጥሚ ሓደ ሓደ ግዜ ሕጽር ድብሉ ኣለዉ። ማለት ስቕ ኢሎም ደስ ድብሉኻ። ሽዑ ኢኻ ትኸፋፍሎም። ኣሃ፣ እዚኣ ዜማ እንተተገብራ ይሓይሽ። ምኽንያቱ እቲ ምሕጻራት ርእዮ፣ ብፍላይ ንፉዕ ዘያማይ እንድሕር ረኺቦ ኣሸጋሪ እዩ ናተይ ሕጂ ንዘያሞ። ምኽንያቱ ንዕኡ ተባሂሉ ኣይተሰርሐን። እቲኦም ዘያሞ ንፉዓት ስለ ዝኾኑ ጥራይ ደካወንዎ እዩ እምበር ናተይ ክእለታ ኣይኮነን። ንፍጥረት ምድሪ ካብ ግኡዝ ዝፈልዮ ኣፍቅሪ። ፍቕሪ ተማሃሪ ውሽጡ መርምርዮ ኣፍቅሪ። ትንፋስ ኣለዎ። ኣታ ድምዱም ጎበዝ ሓበነይ ሙሉእ በዓንተባ ካብ ሓሞት ኣናብር ጓጉድ ዝተዋህቦ ሓበነይ ኣብ ስፍሪ ስብእና ሕልፊ ተለቀቦ ሰነደይ። ኣብ ገለ ካብ ደርፍታትካ ትንክፍ ከነብል ክትሪኦ ከለኻ ኣብቲ ናይ ደርፊ ግጥምታትካ እንታይ ኣሎ እቲ ዝፈጥረልካ ጽቡቕ ነገር ብደርፊ ምዃኑ ገለ ኣብነታት እናጠቐስካ፣ እዚ ከምቲ ኣቐዲምካ ዝጠቐስካዮ ምስ ጸሓፍካዮ ኢኻ ትውስኖ ዘለኻ፣ ግን እቲ ዝፈጥረልካ ድሓር እቲ ጽባቐ እዩ ክትሪኦ ከለኻ ከመይ ይኸውን ድሓር ግጥሚ? ምኽንያቱ ካብታ ካባኻ፣ ካብ ኢድካ እውን ውጽእ ትብል እያ። ደራፋይ ኣሎ፣ ዘያማይ ኣሎ፣ ምውሃድ ሙዚቃ ኣሎ፣ ናብ ካልእ ታሽሙ እዩ ዝሰግር። ከመይ ይኾን ካብቲ መጀመርታ ክትሓስቦ ከለኻ ድሓር ዝመጸ ለውጢ? እንታይ ምምልላእ ጽቡቕ እዩ። ሓንቲ ርእሲ በይና ትሰርሖ ታሽሙ ጽቡቕ ኣይኮነን። ሕጂ እንታይ እዩ፣ ንኣብነት ሕጂ ደርፊ ክልወጥ ከሎ ሃረም ሕጂ ክንሰርሓ ከለና፣ ኣማኑኤል በርሀ እዩ ነታ ግጥሚ ከም ግጥሚ ታሽሙ ገይርዋ። ምኽንያቱ እንታይ እዩ ገይሩ? ኣነ ጽሒፈያ፣ ድሓር እሱ እንታይ ገይርዋ? ኣነ ንዓይ ኖርማል እያ ነይራ፣ ግጥሚ እያ ነይራ። ድሓር ኣማኑኤል በርሀ ኣብ ጋዜጣ ተሓቲማ፣ ሓደ ተጋዳላይ ገለ ስእሊ ገይሩላ። ሕጂ ዓብያ፣ ኖ? ሽዑ ዜማ ክግበረላ ኣለዎ ገለ መለ ድብል ርእይቶ መፅዩ። ፍስሃየ ኪዳነ ዜማ ገይሩላ። ድሓር ሃረም ኮይና እዛ ዝረኣኻያ። ሕጂ ረኣዮም እዚኦም ሓያላት ተመላሊኦም፣ ተመላሊኦም ነታ ግጥሚ ገለ ዓይነት ገይሮማ። ሽዑ ኣነ ክሰምዓ ከለኹ፣ እታ ዓቕመይ ስለ ዝፈልጣ፣ ከምቲ ድበልኩኻ ኸዓ ምስ ነብሰይ ብዙሕ ግዜ ስለ ዘዕልል ኣነ፣ ዓቕመይ ታሕቲ እያ ነይራ፣ ኖ፣ ኣብታ ድሓሰብኳ ዝተወደአ እያ ነይራ። እቲ ኪኑ ድቕጽል ዘሎ ድርዕታት ናይቶም ካልኦት ናይ ሙዚቀኛት፣ ናይ ዳዊት ሽላን ድምፃዊ፣ ናይ ዘያማይ ፍስሃ ኪዳነ፣ ናይ ኣማኑኤል በርሀ ድፍኢት፣ እዚኦም ተሓናጊሮም፣ ተሓናጊሮም እዮም ሕርሻን ገይሮማ። ስለዚ ክሪኣ ከለኹ፣ ክሰምዓ ከለኹ ክየፍ ከም ሰበይ፣ ኦ ማይ ጋድ ብል። ኣሎ እንዲቲ ዝስማዓካ ገለ፣ ናተይ እንድያ እዚኣ ንኸይትብል ዝገብረካ ኸዓ ዝብለካ ዘለኹ ጽዕነታት ኣሎ፣ መዓት ድርዕታት ኣሎ፣ ሰብ ዝገበርዋ ነታ ጣሽሙኖ። ሕጂ ኣነ እቲ ስኬለተን ሰሪሐ እንተ ነይረ፣ ኩሉ ዝገበሩላ ኸዓ ኣለዉ። ትንፋስ ዝገበሩላ፣ ዘንቀሳቐስዋ፣ ዘሽከርከርዋ ኸዓ ኣለዉ። ስለዚ፣ ኣብዚ ሓፍሓፍ ትብለሉ ጣሽሙ የብልናን። ተመላሊእኻ እዩ ናትና እዛ ዝብለካ ዘለኹ። ዜርና፣ ዜርና ፔተር ሓወይ፣ ተመላላእቲ እምበር ተበላለጽቲ ኣይኮናን ኣብ ኩሉ ዓውዲ። ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ኣኻ ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ተወንዛፍ ሰላም ቅያታትካ ዝደጋግም ሃረመን ተጓዘም ኣንበሳ ምስጋና እንዳኣሉ ሃረም ንኽብረካ ሳኣንዛ ምቓሉ፣ ሳኣንዛ ምቓሉ። ሃረመይ፣ ሃረመይ፣ ፍሽኽታኻ ጽራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ ዓይኑ። ኣወል ኣሞ ደጋጊሙ ይጽሕፍ፣ ማለት ቀልጢፉ ኣይዓግምን እዩ። ነታ ዝሓሰባ ሓሳብካ ይሪኣ እሞ፣ ካልኣይ ግዜ ኸዓ ኣብ መንጎ ዕላልካ ገለ ሓሳብ እናመጸ ከሎ ኸዓ ደምሲስዋ፣ ካልኣይ፣ ሳልሳይ፣ ራብዓይ ግዜ ናይ ምጽሓፍ ስጋብ መጨረሻ እውን ኣይዓግምን እዩ። ዋላ ኣብ ስቱድዮ ኣትዩ ከለኹ ገለ ቃላት ክውስኽ ዝደሊ፣ ግን ስለ ተወደአ ቁሩብ ክሳይ ይገብር። ሕጂ ኣይዓግምን እዩ፣ ቀልጢፉ ኣይኮነን ክሳይ ትገብር። ይጽሕፋ፣ ካልኣይ ግዜ ይውስኻ፣ ሳልሳይ፣ ራብዓይ ግዜ፣ ኣብ መጨረሻ ሽዑ እታ ግቡኣ መልክዓ ኣትሒዙ ኸዓ ይሰርሓ ማለት እዩ። ንዕግበት ንጽባቐ እንተዘይኮይኑ እምበር፣ ዋላ ሓንሳብ ጽሒፉ ክውዳእ ይኽእል እዩ፣ ጸገም የብሉን። ግን ደጋጊሙ ክጽሕፋ ከሎ መመሊሱ እዩ ሓሳብ ዝውስኸላ። ካባኻ ምስ ከደ ገዛ ምስ ኣተወ ካልእ ተወሳኺ ጽሒፉ መጽእ። ኣብ መንጎ ቡን እንዳዕለለ ከሎ ኸዓ መሊሱ ደምሲሱ ኸዓ ካልእ ተወሳኺ ሓሳብ። ሕጂ ኣብ ስርሑ ኣዝዩ ጻዕራም እዩ። ዋላ ኣብ ምንባብ መጺኻ፣ ዋላ ኣብ ፊልምታት ኣብ ምርኣይ መጺኻ፣ ኣብ ትሕዝቶ ግጥሚ እንተመጺኻ ኸዓ ካብቶም ርቐቕ ዝበሉ ጽባቐ ጽሕፈት ዝጽሕፉ ሰባት ሓደ እዩ። ኣናብብኡ ከመይ ትግምግሞ? ኡይ፣ ኣወል ልክዕ ከምዚ ጥበበኛ እዩ። ኣነ ናይ ብሓቂ እየ ዝቐንኣሉ። ኣናብብኡ ብጣዕሚ እዩ። ምኽንያቱ ነፍሲ ወከፍ እንድሕር ርኢኻዮ እዘን ሰሪሕወን ዘሎ ኣብ ነፍሲ ወከፍ ዋላ ኣብ ናይ 20 ሰነ፣ ዋላ ኣብ ናይ ፈንቅል፣ ዋላ ኣብ ገለ ዘሎ ካብን ናብን ይፈላለ እዩ። ብሓደ ቶን ኣይኮነን ዝኸይድ። ዓሚ ዘቕረባ ናይ 20 ሰነ፣ ሎሚ ኣብ ሳዋ ዘቕረባ እቲ ቶን፣ እቲ ድምጺ ይፈላለ እዩ። ሕጂ ቀጻሊ ጻዕሪ ገብረሉ እዩ። መናሃርያ ንቑሓት ኣእምሮ፣ ጨረር ጸሓይ ፈቲጎም ዝኣልሙ፣ ብጸምረ ብርሃን ሃገር ዝሰለሙ፣ ኣብ ዘበነ ደወል እዝኖም ዘይሓተሙ፣ ብሳቮያ ህዋ ዝተውለ ዝዓመሙ፣ ብሃገር ዝሓልሙ፣ ብሃገር ዝሓሙ። ጽብቕቲ ድያ ደላ ግጥምኻ፣ ወይ እታ ሞኖሎግካ፣ ወይስ ኣይኮነትን? ድኽምቲ ድያ፣ ሓያል ድያ? ብኸመይ ትሪኣ? ብኸመይ ትመዝና? ኣነ ከምዚኦም ኣሽሙ ኣይኮንኩን፣ ከምዞም ደዓቑርዎ ንሓሳባቶም ኣይኮንኩን። መብዛሕትኡ እዋን ንኣዕሩኽተይ፣ ንመሳርሕተይ ገለ መለ የንብበሎም እየ። መጀመርታ ምስ ተሰርሐ፣ ቀዳማይ ዳይሬክተር ናይ ነብስኻ ስኻ እንዲኻ፣ ግን እቲ ካልኣይ ትሰርዖ፣ እቲ ቀረባኻ ዝጸንሕ፣ እቲ መሳርሕትኻ፣ እሱ ስለ ዝኾነ ንዓኣቶም ተንብበሎም እሞ ካብኦም ትረኽቦ ፊድባክ ምስቲ ኣእምሮኻ ዝሃበካ ዓጋበት ይኹን ወይ ድኻም ምስኡታት እናካወንካ ኸኣ እዩ እቲ ምልኣት እናተፈጥረ ይኸይድ። ብኸምዚ ይግምግሞ ኢለ ይሓስብ። ካብቲ ወዲ 4 ክሳብ ወዲ 40፣ ካብቲ ዝሸምገለ ክሳብ ሓድሽ ቆልዓ፣ መጺእናካ ኣሎና ንንግደት መብጽዓ፣ ጸሊምናን ቀይሕናን ወሊዕናልካ ሽምዓ። ካብ ኣግዲፉ ዝጸፍዕ ኣጻብዕ እቲ እዋን፣ ካብ መዓሙቕ ዝጽውዕ ጎመዳን ጎመራን፣ ስዉእ ስሙይ ጓሳ፣ ስዉእ ውሑስ ዝባን፣ ባንዴራ ዝመዘዝካ ካብ ድርዕን ጉዕ ሰይጣን። ኣብ መጽሔት መንእሰይ ኣብ ዝገበርካዮ ቃለ መሕትት፣ እቲ ፊልምታትካ ገያሻይ ዝኾነ ፊልም ንደገ እውን ከይዱ ውጽኢት ክህልዎ ዝኽእል ፊልም ክትሰርሕ ከም እትደሊ፣ ግን ከኣ እቲ ኣኽናፋቱ ኤርትራዊ ዝኾነ ፊልምታት ክትሰርሕ ከም እትደሊ ገሊጽካ ነይርካ። ኣብ ግጥሚ ዘለካ ኣረኣእያ ኣብዚ መዳይ እዚ ከመይ እዩ? ምስኡ ተኣሳሲሩ። እንታይ እዩ፣ ፊልም ገያሻይ ዝኾነ ስራሕ ትሰርሕ ኣለካ፣ ማለት ሕጹር ክኸውን የብሉን። ሕጂ ኣብኡ ትገብሮ ሜላታት ኣሎ። ንኣብነት ኣብ ፊልም ሕጂ መብዛሕትኡ እዋን ኣነ ከም ኣወል ስዒድ እንታይ ይጥቀም ይመስለካ? ዋላ ቪድዮ ክሊፕ ኣነ ዳይረክት ዝገብሮ ባንዴራ ብገለ ቀርቂረ የእቱ እየ። ኣይደንቲቲ ክህልዎ ኣለዎ ማለት ኤርትራዊ ዝኾነ ስራሕ እየ ዝሰርሕ ኣነ ኤርትራዊ ስለ ዝኾንኩ። ናይ ዝኾነ ካልእ ታሽሙ ኣዳቒልካ ምስራሕ ገለ መለ ብዙሕ ዝብርሃኒ ኣይኮንኩን። ሕጂ እንታይ እዩ ኣብ ፊልም ከምኡ ነታ ስራሕ ናትናስ ምጋሻ ጥራይ ምስዳዳ፣ ምሻጣ፣ ንደገ ምዝርጋሓ ጥራይ ኣይኮነን። ክትዝርጋሓ ከለኻ እንታይ መልእኽቲ ብውሽጢ ተሕልፍ? ናብ ካልእ ሃገር ከይዱ መንነትካ ዝነግር፣ ጅግንነትካ ዝነግር፣ ገለ ሕጂ ግጥምታተይ ከኣ ወይ እቶም ዝጽሕፎም ጽሑፋት፣ እዞም ሞኖሎጋት ከኣ ከምኡ እዮም። ኣብ ውሽጦም ሃገር ኣሎ። ናይ ፍቕሪ ይኹን ናይ ገለ ይኹን ብዘየገድስ፣ ዋላ ሓንቲ ጓል ኣፍቂረካ ትብሎ ዘላስ ኣበየናይ ሰቲን ይጥቀምሲ ገለ ነገር ኣይሰኣኖን እዩ። እሱ እዩ እቲ ገያሻይ ዝኾነ ስራሕ ምስራሕ ማለት። ኣብ ሓደ ቃለ መጠይቕ እንታይ ኢልካ ነይርካ? ሓደ ስነ ጥበበኛ ምስ ነብሱ ከዕልል ኣለዎ፣ ውሽጡ ጽቡቕ ገይሩ ክፍትሽ ኣለዎ፣ እቲ ሕቶታትን ጸገማትን ኣብኡ እዩ ዝፍታሕ ዝብል ነይሩ፣ ብልክዕ እንተ ተረዲኤያ ኮይነ። ከመይ ኢኻ ንስኻ፣ እንታይ ኢልካ ኢኻ ተዕልል ምስ ነብስኻ? ኣብዚ እንታይ እዩ እቲ ባህላይ ነይሩ መስለካ? ንሰብ፣ ሓንቲ ንድኾነ ሰብ ክሕስዎ ክእል እዩ፣ ንዝኾነ ሰብ ከታልል ከደናግሮ ክእል እዩ፣ ንነብሱ ይክእልን እዩ። ናይ ብሓቂ እንድሕር ንነብሱ ሓታሎ ኮይኑ ክቕሻ ገለ ኣይክእልን እዩ። ሕጂ ነብስኻ ምዕላል ማለት፣ ኣብዚ ሞያ ኸኣ ብፍላይ ኣገዳሲ እዩ። ምኽንያቱ እንታይ እዩ፣ ዓቕመይ እንታይ እዩ፣ ኣነ ደረጃይ እንታይ እዩ፣ መን እየ ቅድም፣ ክእሎ ድየ እዚ ዝሰርሖ ዘለኹ ዋላስ ንምንታይ ኢለ እየ፣ መን እየ እቲኣ መሰረታዊ ነገር፣ እሳ ኣብ በይንኻ እያ ትዕለል፣ እሳ ምስ ሰብ ኣይትዕለልን እያ። ምኽንያቱ እታ ነብስኻ ልክዕ ከምቲ ካልእ እቲ ናትካ ወኒ እውን ሓቂ ክዛረብ እንተኾይኑ ዋዕዋዕ ጸሊ እዩ። ስለዚ ኣብ በይንኻ ኢኻ ምስ ነብስኻ ትራኸብ። ኣብኡ ድማ እዩ ንስኻን ንስኻ ሓቂ ትዘራረቡ። ስለዚ ነብሰይ ንጽል ኣቢለ እንታይ ኢኻ ንስኻ፣ ዓቕምኻ ኣበይ እዩ፣ ኣበይ ኢኻ ተድምዕ? ከም ኣወል ስዒድ፣ ምናልባሽ ኣብ ሓደ ሓደ እዋን ይኸውን እየ፣ ኩልና ደጋጥመና እዩ። ትደልዮ ኢኻ፣ ነብስኻ ትፍትሻ። ብሓንቲ ጽሕፍቲ እንታይ ኢለ ነይረ፣ ኣርቲስት ኣብ ድልያ ምሉእነት ብፒርኡ ይፍሕር። ወይ ወርቂ ምርካብ ኣሎ ወይ ኣብኡ ምቕባር ኣሎ። ክልቲኡ እያ ትጠቕመካ። ሕጂ ትፍሕር ፍሕር እሞ ወይ መቓብርካ ትኸውን ወይ ገለ ተውጽእ። ስለዚ ነብስኻ ምዕላል ዝመስሎ የለን። ንስኻነትካ ትፈልጥ እሞ ኣብዚ እየ ዝምድበ ኣነ ኢልካ ትሰርሕ። That's why ሕጂ ኣብ መብዛሕትኡ እዋን ደግማ እዛ ዘረባ ሰብ ምስ ነብሱ ከዕልል ኣለዎ። እቲ ዘዕለልካዮ ግድን ኣይኮነን ንኻልእ ክትነግሮ፣ ክትነግረና ዲኻ ሕጂ? ንነብስኻ ትነግራ እምበር። እንታይ ኣምሲለ ነግረካ? ንምንታይ ደኣ እሞ በይነይ ኣዕሊለ ምሳኻ ዘይዕለለላ እንድሕር ደማቕላ ኮይነ? ረብሓኻ ረኺብካሉ ዶ ብዙሕ? Of course፣ ንስኻነትካ እንድዩ። ማለት እንታይ እዩ? እንተዘየዕልል ነይረ እሞ ኸኣ ኣብ ካልእ ሞያ ምረኸብኩዋ ንነብሰይ። ምኽንያቱ ምነገረኒ እቲ ነብሲ፣ ኣይናትካን እዩ ዝግደፎ። ብዙሓት ሞያታት እኮ ፈቲነ ነይረ ኣነ። ናብዚ ንኽመጽእሲ መዓት መሰናኽላት እዩ። ዕንክሊል ኢለ እየ፣ መዓት ሰባት ረቢሸ እየ፣ መዓት ትካላት ኣትየ፣ መዓት ነገራት ፈታቲነዮም እየ። ብዙሓት ሰባት ኣኾሬ ይኸውን እየ። እንታይ እዩ እዚ ዘይስርሑ ጠብለቕለቕ ድብል እውን ተባሂለ ክኸውን ይኽእል እየ። ግን እቲ ሓፈሻዊ እንታይ እዩ፣ ኣብ ዝኾነ ይኹን ዓውዲ ማለት እዩ፣ ምስ ነብስኻ ምዕላል ዝመስሎ የለን። ምኽንያቱ ንስኻ ንዓኻ ክትሕስዎ ኣይትኽእልን ኢኻ። ማለት ኦብቪየስ እዩ። ብዙሓት ገጠምቲ መጀመርታ መተኣማመኒ ዝገብርዋ እንታይ ፍሉይ ኩርናዕ ክትረክብ ክትክእል ኣለካ። ፍሉይ ኩርናዕ እንተረኺብካ ኣብ ባህላ ገለ ሃጓፋት ተጋጢምካ እቲ ኩርናዕ ጥራሕ ይሽፍነልካ እዩ። ገሊኦም ከኣ ኖርማል ኩርናዕ ትኾኖም እሞኒ ካብ ጽባቐ ናይቲ ባህላ ገይሮም ትንፋስ ዘርኡላ። ኣወል ክልቲኡ እዩ ዘለዎ። ፍሉይ ጠመተ ኣለዎ። ንኣብነት መንእሰይ ክብል ተኾይኑስ፣ ኤነይቲ ጽባቐ ናይቲ መንእሰይ እያ ዝያዳ ተድምዓለይ ኢሉ ይረኽባ እዩ እታ ኩርናዕ። ነቲ ኩርናዕካ ፍሉይ ኣበሃህላ ከኣ ይውስኸሉ። ንትግርኛ ፈትላ እዩ። ኣስመራ ተወሊዱ፣ ኣስመራ ዓብዩ። ናይ ኣርባዕቲኡ መኣዝን ኣበሃህላታት፣ ላህጃታት እዩ ግን ዝፈልጥ። ኣየነይቲ ቃል ኣበነይቲ ግጥሚ ትኣቱ፣ ብኹሉ ህዋሳትካ እዮም ዝሰስቶም ሕብርታት ኣለዎም ብዓይንኻ ስእሊ ዝኾኑኻ። ገለ ነጎዳ ኣሎ ብእዝንኻ ተስተማቕሮ፣ ብልሳንካ፣ ሽታ፣ መቐረት፣ ኩሉ ኣለዎም እቶም ቃላት። እዚ ኢማጀሪ ኤክስፕሬሽን ንብሎ፣ ህዋሳውያን ቃላት። ንህዋሳትካ ብምሉእ እዩ ዘስርሖ። ሕጂ እዚኦም ከኣ ኩርናዕ እንተተዓዊቱ፣ ድሮ እቲ ሓዲድ ናይ ዓወት ረጊጽዎ ኣሎ ማለት እዩ። ንዕኦም ከኣ ኣበሃህላታት ተወሲኽካሎም ከኣ ኣረጋጊጽካ ኣለኻ። ሕጂ ዝሓለፈ ግጥምታቱ ጥራሕ ዘይኮነ፣ ተሰቢልዎ እንድዩ እቲ ኣበሃህላታት። ሕጂ ኣብ ኩሉ ነገር ከኣ ፍሉይ ኩርናዕ ስለ ዘለዎ፣ ወላ ብሕጂ ዝገጥሞም ፍሉያት ከም ዝኾኑስ፣ ከይተገጥሙ ከለዉ ፈልጦም እየ ኣነ። ዳሕራይ ኣወል ዝሃንጾም ገጸ ባህርያት መለለኽዎም ኣነ። ትንፋስ ሰኺዖም ኣብ መገዲ ተዝረኽቦም፣ ኣወል ዝፈጥራ ኣፍቃሪት ምፈለጥክዋ። እዚኣ እያ ኣወል ዝገጠመላ ምበልኩ። እቲ ጅግና ኣወል ዝሃንጾ ምፈለጥክዎም መገዲ ተዝረኽቦ። ይገልጾ ኢኻ እቲ ቃላት። ኣየነይቲ ቃል ነየነይቲ ኩርናዕ ትገልጸሉ ብዝግባእ እዩ ዝፈልጣ። ኣብ ኩርናዕ እንተተዓዊቱ፣ ኣብ ኣበሃህላ እንተተዓዊቱ፣ ልዕሊኡ መዐቀኒ ናይ ግጥሚ የለን። ዳሕራይ ሓደ ካብ መዐቀኒታት ግጥምስ ኤግዛጀሬሽን እዩ። የጋንኖ። ኣጋኒንካ ከቕርቦ ከሎ ሕጂ እቲ ስእሊ ይመጸልካ። ኣብ ሃረም ትብል ግጥሙ ሽላን ዝደርፋስ ያላቶ፣ ጣሒሳ እንዲኻ ሃረም ጨጓር ዳንጋ፣ ኣፈሙስ ትዓብስ ዲቕ እናለ በድራጋ። በድራጋ እናተኮሰስ ኣፈሙስ ይዓብሶ። ርአ እቲ መዐቀኒ ስብእነት ኣብ ተጠቒሙሉ ዘሎ ሕጂ። ማዕበል ቀለም ተዃዒ ዘይገልጾ፣ ባዕጢ ነሓስ ምስልኻ ናይ ቀርጾ እኮ ኢሎ። ይረኣየካ ሕጂ እቲ ጅግና ኣብኡ ዘሎሲ እንታይ ዓይነት ምዃኑስ ትፈልጦ። ቅብኣዮም ተዝብለና ኣነ፣ እቶም ገጸ ባህርያቱ ቀቢኤ ተዝርኢ፣ እወ ንዕኡ ሓሲበዮ ምበለኒ። ስእሊ ኮይኑ ይስምዓካ። እቲ ቃላቱ ብጣዕሚ ስእላዊ እዩ። ልዕሊ እዚ ዕዉት ግጥሚ እንታይ ኣሎ? ሃረመይ ንስምካ ዝጽውዕ ጣሓሒሻ ኢኻ፣ ሃረም ጨጓር ዳንጋ፣ ኣፎምስ ተሓክም ዲቕ እንዳለ ድራጋ። ሃረመይ፣ ሃረመይ፣ ፍሽኽታኻ ጩራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ ዓይኑ። ብዙሓት ዓይነት ኣዕሩኽ ከም ዘለዉኻ ተዛሪብካ ነይርካ። ዝተፈላለዩ ዓይነት ሞያ ዘለዎም ክኾኑ ይኽእሉ፣ ወይ ንስኻ ብዕድመ ድዩ ብኻልእ ፍሉይነት ዘለዎም። እንታይ ኣርቢሑካ እዚ? እዚ እንታይ እዩ መስለካ? ሕብሪ ጉድኣት እውን እንተለዎ ኸኣ ምናልባት። ጉድኣት ተለዎ ኸኣ? የብሉን። ምስ ሰብ ኣብ ዝኾነ ይኹን ተኣሽሙ ሰብ መኽሰብ እዩ ማለት፣ ክሳራ ኣይርከቦን እዩ። ግን እንታይ እዩ እዚ ናትና ሞያ መስለካ? ምስ ብዙሕ ክተዕልል ይግድደካ እዩ። ናይ ሕብረተሰብ ኣገልጋሊ ኢኻ ንስኻ፣ ከምቲ ሓይልታት ምክልኻል፣ ከምቲ ፖሊስ፣ ከምኡ ኣገልጋሊ ሕብረተሰብ እዩ ኣርቲስት። ስለዚ ምስቲ ሕብረተሰብ፣ ጸገማቱ፣ ራህውኡ፣ ሕማሙ፣ ጸገሙ፣ መርዕኡ፣ ሓዘኑ እንድሕር ደይዕልል ኮይኑ፣ ደይረዳእ፣ ደይፋለጥ ኮይኑ፣ ኣዘና ኣርቲስት ብዙሕ ዕጥቂ የብሉን ማለት እዩ። እንታይ መሊኡ ደኣ እዩ እሞ ክፈስስ? ሕጂ ክትመልእ ምእንቲ ዓይነታት ሰባት ክህልዉኻ ኣለዎም ኣብ ዙርያኻ። ኣነ ሕጂ ከምኡ ደሓን እየ ምስ ሰባት፣ ምስ ብዙሓት ሰባት እተዓራረኸ፣ ኣዕሩኽተይ ብዙሓት እዮም። ክስቶ እዩ መተዓብይተይ፣ ካብ ብንግሆ፣ ካብ ብቆልዓይ ዓካት መጻወተይ ባሊና ድብሎ የብለይን። ኩሉ እዩ ዓርከይ፣ ደሓን እየ ካብ ብቆልዓይ። እቲ ዋዒ ከኣ ጠቕመካ እዩ ኣብ ኩሉ ንኽትኣቱ። ውዑይ እየ ከምዚ ሕጂ ምሳኻ ናይ ህዝቢ ስለ ዝኾነ እዚ ማስ ሚድያ ስነ ስርዓት ገይረ ኣከዳድናይ ገለ መለ ገለ ድዕለካ ዘለኹ ከምኡ ኣይኮንኩን። ንፋስ እየ፣ ማለት ከምዚ ዝብለካ ዘለኹ እዩ። ሕጂ እቲ ምድብካ ምፍላጥ ኣብ ዓበይቲ፣ ኣብ ሕብረተሰብ፣ ኣብ ድርእይሉ ማዕኸን እንድሕር ትመጽእ ኣለኻ፣ ትጥቀመሉ ቋንቋን ኣከዳድናን ስነ ስርዓትን ምስቲ ኣብ ካልእ ኣብቲ ሞያኻ ድመሳሰል ትገብሮ ጭርቃን ይኹን ገለ እዚታት ንምፍላጥ እውን ይሕግዝ። ዓይነታት ሰባት ምፍላጥ፣ ካብ መን መጺኻ ምፍላጥ እውን ይሕግዝ። ዓይነታት ሰባት ምልላይ። ስለዚ ምስ ዓበይቲ ተዕልል፣ ገለ ጭውነት ትቐድሕ። ከምኡ ኢና ኤርትራውያን ተመላላእቲ ኢና፣ ተበላለጽቲ ኣይኮናን። ሶ ካብቲ እናመላእኻ፣ ካብቲ እናለቀብካ ኢኻ ትበቁል እምበር በይንኻ ትፍንጅር ዓይነት ቦታ ኣይኮናን ዘለና። እዚ ኤርትራዊ መሬት ዝበሃልሲ ተመላላኣይ እዩ፣ ተበላላጻይ ኣይኮነን። ኣቦ ኣናዲኪ ብጸሎት ምሸቱ፣ ወጋሕታ ኣርኪባቶ ገና ኣብ ስግደቱ፣ ዋኒኑ ረጥሪጡ ንዋኒን ናጽነቱ፣ ዘላቶ ኣኽቲትዋ ምስቶም ውሉዳቱ። ጎበዝ ኣናዲኪ በታ ንእስነቱ፣ ኩልፍ ትርፍ ኢሉ ምስቲ ባህግታቱ፣ በጃነት ከይበሎ ነቲ በጃነቱ፣ ኣብ ሓረግ መንነት ተሰትዩ ሸዊቱ። ኣዝዮም ረዘንቲ መልእኽቲ ሓዘል ገለጽቲ ስእሊ እውን ዝፈጥሩ ግጥምታት እዩ ዘዳሎ ኣወል። ኣነ ይብሎ እየ ኩሉ ግዜ፣ ግጥምታትካሲ ሰሚዕኻዮም ጥራሕ ደይኮነስ ገለ ምስሊ ይፈጥሩ እዮም። ስለዚ እቲ ፍሉይ ከድንቖ ዘለኒ ነገር ተኾይኑ ስእልታት ኣለዎ ግጥምታት ኣወል ስዒድ። ስለዚ ኣዝዩ ብቑዕ ገጣማይ ንጥበብ ተፈጥረ ምበልክዎ ኣነ ክገልጾ ከለኹ። ክሳብ ክንደይ ንህዝቢ ኤርትራ ንክትፈልጦ፣ ምኽንያቱ ኣብቲ ስነ ጥበባዊ ስራሕካ ከምዚ ክትገልጾ ዝጸናሕካ እውን ከተንጸባርቖ እንተ ደኣ ኮይንካ፣ ንክትፈልጦ እንታይ ጻዕርታት ተካይድ? ከምዚ ክንገልጾ ዝጸናሕና ብዙሓት ሰባት ምልላይ ኣሎ። ካልእ ሜላታት ኣሎ ዶ? እንታይ ትገብሮ ነገራት ኣሎ ከም ገጣማይ? እሱ ሕጂ እንታይ እዩ ክሕስቦ ስኢለ ኣነ ክመስል ኣይደልን እየ። ክገብሮ ነይሩኒ እንድዩ፣ ሪሰርች ክገብር ነይሩኒ። ክገይሽ ኣብ ኩሉ ቦታታት ተወሓደ ሰሰሙን ክትገብር ኣብ ገለ ገለ ነገር ክትቀድሕ እምበር እኳ ብምልኡ ክትብሎ ኣይትኽእልን ኢኻ። ግን ገይረዮ ኣይብለካን እየ፣ ይጎድለኒ። That's why ከኣ እየ ምሉእ ዘይኮንኩ። ጌና ኣለኹ ዝብል፣ ዝጽዕር፣ ዝጽሕፍ፣ ደንብብ፣ ዘዕልል። እሱ ድማ እዩ ደይ ምሉእነተይ ዝነግረኒ። ጎደሎይ ይፈልጥ። እሱ ክምልእ ዝጽዕር። ሕጂ እንታይ እዩ ኣብቲ ከባቢኻ ዝጸንሑኻ፣ ሃፍታም እዩ ቦታና፣ ከባቢና ንዓና። ኣብ ካፒታል ሲቲ ምውላድና ወይ ምዕባይና ኸኣ ጸግኡ እሱ እዩ። ብዙሕ ዓይነት ሰብ ብዝተፈላለየ ቢዝነስ መጽእ፣ ምስ ኩሉ ትላለ፣ ምስ ገለ ትፋለጥ፣ ምስ ንእሽተይ ከምዚ ኣብ መብልዒ ቁርሲ ኮፍ ዝበለት፣ ኣብ ወርቃዊ መብልዒ ቁርሲ ኮፍ ዝበለት እያ ኣስመራ። ስለዚ ንኩልኻ ትራኸበካ እያ። ሕጂ ኣብኡ ኢኻ እቲ ጌን ትገብሮ። ጥራይ ክፉት ኮን ኩሉ ዋሳትካ ንምስማዕ፣ ንምድህሳስ፣ ንምርኣይ እምበር፣ እዚ ህዝቢ ንኽምህር ድሕር ድብል ኣይኮነን። ኣባህላይ እንታይ እዩ? ከምዚ ዝኸፈትካዮ መጽሓፍ ትምህርቲ ኣለዎ ዝበሃል፣ ኣብዛ ሃገር ከኣ ዝኸፈትካዮ ከንፈር ኣለዎ ታሪኽ። እሴ ብዙሕ እዩ ህዝብና መጻሕፍቲ እዩ። ስለዚ እንዳንበብካ ኢኻ ትኸይድ። ኩሉ ኸኣ ትምህርቲ ኣለዎ። ወዲ ሃንዳስ ሰላም ንስምካ ኩርዓሉ፣ ንመድረኻት ዓለም ሩፍታ ነስንሰሉ፣ ሽራራኻ ፍልጠት ዝለል ደብለሉ፣ ኣባ ጓይላ ዳስካ፣ ኣባ ጓይላ ዳስካ፣ ሓሜታይ ኣሎ ባዕሉ፣ ስርርርርር፣ ስርርርር። ሕቶ ዘልዕሉ ግጥምታት ኣይጽሕፍን እዩ። ረዘንቲ፣ ገለጽቲ፣ ብዕምቆት ገለ ዝተዳለዉ ግጥምታት እዮም። ግን ኣብዛ ናይ 20 ሰነ ነጊሱ ዜማኻ ኣብ ትብል ግጥሙ ሓንቲ ኣላ። እንተቶም ገረብ ኢና ዝብሉ ጻጸ ዘየጽልሉ፣ ከም ቆጽሊ ሓቕ ጻዕዳ ዝብልሉ፣ ክልተ ጸሓይ ብራቕ ሕርሲ ዝተጻዕሩ፣ መልሓሶም ዝቕልፎም ብባዶ ዝረብሑ፣ ታሪኾም ዘሰንበዶም ንነብሶም ዝረግሑ፣ ሊቃውንቲ ሰኪዔት ኣብ ግብሪ ዘይጸንሑ፣ ገዓት ዘይፍልጹ ኣብ መኽዘን ዝነብሑ ትብል ኣላ። ሕጂ እታ ክልተ ጸሓይ ብራቕ ትብልሲ ቁሩብ ንጹርነት ስኢነላ ከም ኣነ እዚኣ ምሓተትኩ። እዚኣ ብርትዕ ኢላ እያ። ምኽንያቱ እንታይ እያ መስለካ መግለጺኣ፣ ክልተ ጸሓይ ብራቕ ሕርሲ ምጽዓር ማለት ብሕክምናዊ ዓይኒ ኣጸያኒት እያ ክትገልጻ። እንታይ እዩ? ኣዴታትና እኳ ፈልጣ እየን። መብዛሕትኡ ወዲ ተባዕታይ ዘይፈልጣ እዚኣ ከም ቃል። ክልተ ጸሓይ ብራቕ ሕርሲ ምጽዓር ማለት ሕማም ፊስቱላ ማለት እዩ። ሕጂ ንዕኡ ኣዴታት በዚ እየን ዝገልጽኦ ነቲ ዓይነት ሕማም። ስለዚ ዝተሓዋወሶም ማለት እዩ። ሕማም ዝተሓዋወሶም ማለት እዩ። እንተቶም ገረብ ኢና ዝብሉ ጻጸ ዘየጽልሉ፣ ከም ቆጽሊ ሓቕ ጻዕዳ ዝብልሉ፣ ክልተ ጸሓይ ብራኽ ሕርሲ ዝተጻዕሩ፣ መልሓሶም ዝቑልፎም ብባዶ ዝረብሑ፣ ታሪኾም ዘሰንብዶም ንነብሶም ዝረግሑ፣ ሊቃውንቲ ሰኪዔት ኣብ ግብሪ ዘይጸንሑ፣ ገዓት ዘይፍልጹ ኣብ መኽዘን ዝነብሑ። ንስኹም ሕለፉ ንሕና ክንጸንሕ፣ ንስኹም ደሓሩ ንሕና ክንመርሕ፣ ደምና ከም ደምንም ሸኾና ክበጽሕ፣ ዝልእኹና መጺኦም ብልሕሉሕ መቓልሕ። ከም ሰብ ኤፍራጣውያን ሰማይ ክጥንቁሩ፣ ኣምላኽ መሲልዎም ምስ ጻዕዳ ዝመኽሩ፣ መርበብ ሸንቂርዎም ገና ከይሰደሩ፣ ሰልዲ ተተርኢሶም እነው ጻዕሩ። ኩልና እና ጅግና ንፈቱ፣ ናቱ ግን ሓለፋ ኣለዎ። ንሓደ ውጹዕ ወይ ኣብ ትሑት መነባብሮ ዘሎ ገጸ ባህሪ ተምጽእ ናቱ ጽባቐ እዩ። ጅግንነት ኣብቲ ማሕበራዊ ህይወት ጅግና ፈጥር፣ ኣብ ልምዓት ጅግና ፈጥር፣ ኣብ ዝተለዓለ ኣርእስትስ ጅግና ናይ ምፍጣር ባህርያት ኣሎ። ኩልና ጅግና ንፈቱ ኢና፣ ግን እንታይ እዩ ዝድርኾ? ኩሉ ግዜስ ጅግና ናይ ምውጻእ እዩ። እቲ ግጥምታት ኩሉ ወላ ፍቕሪ ጅግና እዩ ዝፈጥር። ፍሉይ ዝድርኾ ነገር ምስ ጅግንነት ዘለዎ ዕርክነት እንታይ እዩ? ከምኡ ማዕረትክዎ። ኣነ ኣብ ዋላ ፊልመይ ጅግና ምፍጣር ፈቱ እየ። ምኽንያቱ ኣብ ሃገርና ንሕና፣ እዚ ኩሉ ታሪኻት፣ እዚ ኩሉ ሕልፈታት ከይዱ ሓሊፉ ሲ፣ ከም ካራክተር ጅግና ንብሎ የብልናን። እቲ ማለተይ እንታይ እዩ? ሂሮ እየ ድብል ዘለኹ። ጅግና ኩሉ እንድዩ፣ ግን ሂሮ ከም ሞዴል ወይ ከም ውክልና፣ ንኣብነት፣ ስፓይደርማን ትብል እሞ ፓርትታት ኣሎ። ስፓይደርማን ንዝኾነ ኣሜሪካዊ እንድሕር ሓቲትካዮ ፈልጦ እዩ ስፓይደርማን። ሓደ ሂሮ ሰሪሑ ኣሎ እቲ ዳይሬክተር፣ ሞስት ኖውን ከዓ፣ ከምኡታት ኣሎ። ሕጂ፣ ኣይሮን ማን ዶ ገለ ዶ ገለ ኣብዚ ከዓ ሓደ ካራክተር ኮይኑስ ሂሮ ናትና ንኩልና ዝውክል። ንኣብነት ኣብ ኣፍሮ ሕጂ ወዲ ነገደ ኣሎ። ክጽሕፎ ከለኹ ንወዲ ነገደ ዋላ እታ ነገደ ንባዕላ ከማን ናይ ፍላሻ እዩ እቲ ንግደት ንምብጽጻሕ ይውክለለይ ኢለ እታ ሽምፒክ ገይረያ እምበር ንወላ ሓደ ትንክፋ ኣይኮነትን። ሕጂ እሱ እንዳተበለ ይኸይድ። ዝኾነ ቆልዓ ሕጂ እንድሕር ሓቲትካዮ፣ ብፍላይ በዚ ዞባ 7 ገለመለ እንድሕር ሓቲትካዮ ነገደ ገለ ይብል። ሕጂ ሂሮ ይፍጠር ኣሎ ማለት እዩ። ጀጋኑና ክንፈጥር ክንክእል ኣለና። ኣንሲ ዝኾነ ሰብ ማለት እዩ፣ ኣወል ስዒድ ጥራይ ዘይኮነ፣ ዝኾነ ደራሲ ሓደ ፍሉጥ ዝኾነ ሂሮ ክህልዎ፣ ሽዑ ትቕልቦ ማለት እዩ፣ ንዕኡ ትምግቦ ማለት እዩ። እስኻ፣ ፓርት 2 ናይ 3 ናይ ኣፍሮ ዝኾነ ሰብ ጴጥሮስ ክትምላእ ትኽእል ኢኻ። እቲ ካራክተር ጥራይ ወዲ ነገደ ትገብሮ ወይ ስሙ ወዲ ነገደ ትገብሮ እሞ፣ እቲ ወዲ ነገደ እንዳሰረጸ ይኸይድ። ኣሃ፣ ኤርትራ እባ ከምዚኦም ጀጋኑ ኣለውዋ፣ ከምዚ እዚ ዝኾነ ቆልዓ ሕጂ ብቁል ዝበለ ራምቦ ዝበሃል ኣክተር ከም ዘለዋ ፈልጥ እዩ። ብፍላይ በዚ በዓል ቬትናም ገለመለ እንድሕር ኮይኑ፣ ብኣና ኸዓ ናትና ኸ እንታይ መን ኣለና ሂሮ ንብሎ ከም ካራክተር? ሕጂ ናይ በዓል ውጩ ጅግንነት ኣብ ወዲ ነገደ ከተእትዎ ትኽእል ኢኻ። ምኽንያቱ ኣብዚ ሃገር ኩሉ እዩ ጅግና። ናይ መን ጽሒፍካ ስም እናጠቐስካ ናይ መን ክትሓድጎ? ስለዚ ሓደ እንድሕር ሰንትራል ካራክተር ኣለካ ኮይኑ ሂሮ፣ ንዕኡ ክትምግቦ ትኽእል ኢኻ። ናይ ኩሎም ጀጋኑ ናትና እንዳምጻእካ ስማት ካብ ምጥቃስ ናይ ክስቶን ናይ ክስቶን ንሓደ ሓዲግካ ንሓደ ከየጋጥም ይሕግዘካ ሓደ ሂሮ ምፍጣር እሞ ኣብኡ ክትመልኦ ክትምግቦ ነቲ ሂሮ ሽዑ እንዳበልካዮ ክትከይድ ይሕግዝ ማለት እዩ። ጀጋኑ ክንፈጥር ኣለና። ሶ ኣብ ግጥምታተይ ኣብ ሞኖሎግ ናተይ ከዓ ከምኡ እዩ። ጅግና ኣሎ። ስኢሉ ኬፍ ድበካ ድስሕበካ ገለ። ትማሊ ሕጂ ናይ ሳዋ ዘንበብክዎ ኣብኡ ብዙሕ ተዋስኦ ኣሎ። እቲ ሚሊታሪ ናተይ እቲ ኣከዳድናይ፣ እቲ ናይ ድምፀይ ታህዲድ፣ ብታሕቲ ዝንፀፍ ሳውንድትራክ፣ እቲ ገለ ሕጂ ስኢለ፣ ክትርእዮ ከለኻ እቲ ኣብኡ ዘሎ ሲ ሓደ ሜካናይዝ እዩ ዝመስል እቲ ካራክተር። It was not me። ኣነ ኣይኮንኩን ንሱ። ግን እቲ ካራክተር እቲ ተኸዲንዎ ዘሎ፣ እቲ ኣቃውምኡ፣ እቲ the way he acts፣ እሱታት እዩ ሕጂ እቲ ጅግና ምፍጣር ማለት። ወሕጂ ኣነ ዳርጋ ዝበዝሕ፣ ዳርጋ ኩሉ ግጥምታት ይፈልጦ እንዴ፣ ዋላ እቲ ዕምቆቱ፣ ዋላ እቲ ስፍሓቱ፣ ዋላ እቲ ኣገላልጹ ንባዕሉ ርቕቕ ዝበለ እዩ። ሕጂ ኣነ ግን ሓንቲ ኣላ፣ ካብ ኣንጉዕ ውቅያኖስ ትንፋስ ተመቒልካ ትብል ኣበሃላስ ቁሩብ ንዓይ ኣይትርድኣኒ እያ እሞ፣ እንታይ እያ እታ መልእኽታ፣ ንምንታይ እያ ሓሲባስ ነዚኣ ጥራይ ክትብለለይ? ርሑስ ዒድ ከኣ። እሱ ኸኣ እንታይ እዩ፣ እዚ ኣብ ሕክምና እንታይ ኣሎ፣ ምሽ ኣንጉዕ፣ ካብ ኣንጉዕ፣ ተወሲዱ፣ ዋላ እውን ንHIV ፈተና ግበረሉ እዩ መድሃኒት ንምርካቡ። እዚ ኸኣ ካብቲ ውቅያኖስ ናይዚ ሃገር እዚ እንድሕር ከም ውቅያኖስ ገሊጽካዮ ነዚ ገድልና ወይ ጉዕዞ ናትና ካብቲ ውሽጢ ኣንጉዑ ነቲ ውቅያኖስ ትንፋስ ማቐል፣ ካብ ደየለ ማለት እዩ። ካብ ኣዝዩ ዘይከኣል ነገር ካብኡ ትንፋስ ምምዝሓቕ ማለት እዩ። ኣዚና ኢና ነመስግነካ። ብምኽንያት ዒድ መልእኽቲ ተለካ፣ ሰላምታ ተለካ፣ ዕድል ክበካ። ምኽንያት ዒድ ንኹሉ ኤርትራዊ፣ ንኹሉ ኣብ ውሽጥን ኣብ ደገን ዘሎ ኤርትራዊ፣ ዒድ መብሩክ። ነዛ ዓለምና ብሓፈሻ ሰላም የውርደላ። That's it። እንሻኣላህ ተሓዋዊፉ ኩሉ ሰብ ብሰላም የሕልፎ ኣብ ዘለዎ። ፋርሳይ ናብ ሓለዋ ሃገር ናብ ኣልፋን ኦሜጋን ኣሃዱ ዝበልካ ብግንድዕን ቴንዳን ዋና ውሑስ መጻኢ ሰራሕ ብሩር ዘመን ነግሒ ዕቱብ ምርጫኻ ኣሰራት ኣስዒቡ ቦኽርን ሕሳስ ልደን ዘለኻን ዝሓለፍካን ዕርድና ተመስገን። ካብ ዝነብዕ ሓሩር ናብ ዝናኸስ ቁሪ፣ ፈልሲ ሪምካ ደቀል ሽመል ዘበራሪ፣ ሽመል ዘበራሪ። ሰብኣ ሰገል ኮይነ ኮኾብ ተወርዋሪ፣ ቆልዓ ፋኒኻ ምስ ኮፍ ደይለካ ነብሪ፣ ኮፍ ደይለካ ነብሪ። ዝሓዝክዎ ኣሰር ኣስዒቡ ኣሰራ፣ ዝርዙራት ወሊዱ ባህሊ ኮይኑ ትብዓት፣ ባህሊ ኮይኑ ትብዓት። ማዕበል ድምፂ ሰሚዑ።